بسم الله الرحمن الرحيم. الحمد لله رب العالمين، حمدا كثيرا طيبا مباركا فيه. وصل اللهم وسلم وبارك على سيدنا محمد وعلى آله وصحبه وسلم تسليما كثيرا. أما بعد، فالسلام عليكم ورحمة الله وبركاته. ዝኸበርኩም ከምኡውን ዝኸበርክን፣ سلام الله عليكم ورحمة الله وبركاته እንዳበልኩ፣ ኢንሻላህ ኣብቲ መውዱዕ ናይ ኣብ ሓዳር ሽግራትን መፍትሒኡን ዝብል ዝጀመርናዮ ዝሓለፈ ደርስ፣ ኢንሻላህ እዚ መቐጸልታ ናታ፣ ኢንሻላህ ረቢ ስብሓነሁ ወተዓላ ይወፍቐና እንዳበልኩ፣ ካብቲ ዝረአይ ወይ ከዓ ዘሎ ሽግራት ሓደ ኣብ ሓዳር፣ ኣብ ሰብኣይን ሰበይትን ምውድዳር። ምውድዳር እቲ ገዛ ከፍርሶ ዝኽእል፣ እቲ ሽግር ዘምጽእ ዝኽእል፣ ሓደ ንሓደ ከተወዳድር እንከለኻ፣ ኣንታ ሰብኣይ ሰበይትኻ ከተወዳድራ እንከለኻ ምስ ካልኦት ኣንስቲ ኣይትበል። እንዳ እከለ ኸይድና እኮ እዚ ጸብሓ ክንደይ ክጥዕም እዩ፣ ወሓለያ ኣከዳድናኣ ከምዚ እዩ፣ ከምዚ ትገብር እንተ ደኣ ኢልካያ፣ ሰበይትኻ ልባ እያ ትስበር። ስለዚ ኣይተወዳድራ ፕሊስ። እንተ ደኣ ደስ ኢሉካ ሓደ ነገር ድበላዕካዮ ይኹን ድሰተኻዮ፣ መጺኻ ኢንሻኣላህ ከምዚ ተንገብር ከመይ ይመስለኪ፣ ከምዚ ተንኸውን ከመይ ይመስለኪ ኢልካ ኢንዳይሬክት ብኻልእ ዓይነት ኣገላልጻ ጌርካ ክትገልጽ ወይ ከዓ እቲ ድሌትካ ክትገብር ሽግር የብሉን። ግን እቲ መብዛሕትኡ ግዜ ከነወዳድር እንከለና እቲ ልቢ ናይ ጓል ኣንስተይቲ ይስበር እዩ። ስለዚ ፕሊስ ኣይነወዳድረን። ምስ ካልኦት ጎረባብቲ ይኹን፣ ምስ ዘመድ ይኹን፣ ምስ ካልእ ሰበይትኻ ኣይተወዳድራ ፕሊስ። እንተ ደኣ ደሊኻ እቲ ዝዓጀበካ ካብቲ ካልእ ደገ ዝረኣኻዮ ይኹን ዝጠዓምካዮ ይኹን ብኻልእ መንገዲ ንገራ እምበር ኣይተወዳድራ። ምስ ተወዳድር እቲ ልቢ ናይ ደቂ ሰባት ሕማቕ እዩ። ኣት ዘ ሴም ታይም ንስኺ ኣንቲ ጓል ኣንስተይቲ ንሰብኣይኪ ኣይተወዳድርዮ። እንዳ እከለ እኮ ከምዚ መኪና ገዚኦም እዮም። እቲ ሰብኣይ እኮ ክሰርሕ መዓት እዩ። ሰብኣይ እኮ ከማኻ ኣይኮነን፣ ከምዚ እዩ፣ ከምዚ ይገብር፣ ኣብዚ በጺሖም፣ ከምዚ ገይሮም ክትብልዮም ከለኺ ሰብኣይ ልቡ እዩ ዝስበር። ንስኺ ንሰብኣይኪ ምስ ካልኦት ኣሰብኡት ኣይተወዳድርዮ። ንሱ ኣላህ ስብሓነሁ ወተዓላ እቲ ንዕኡ ዝኸውን ሓይሊ ይኹን ክእለት ይኹን ዝሃቦ፣ ብኡ ጽዒሩ ዘምጽእ ዘሎ፣ ሓዳሩ ዝገብር ዘሎ፣ ምስ ካልኦት ኣይተወዳድርዮ። ምስ ካልኦት ኣይተወዳድርዮ። ኣንደርስታንዲንግ ጌርካ ሶሉሽን ትረኽበሉ፣ ዲስካሽን ትረኽበሉ ሽግር የለን። ኩሉ ግዜ ተረዳዲእካ ዘይብጻሕ ነገር የለን። ግን ሜንሽን ኣይትግበሪ። ሰብኣይ እከለ ወይ ሓውኻ ወይ ወዲ ሓወቦኻ እኮ ከምዚ ገይሮም፣ ከምዚ በጺሖም፣ ኣብዚ ኣትዮም፣ ኣብዚ ወጺኦም ምስ ትብልዮ፣ እዚ ካብቲ ሓደ ኣብ ፋሚሊ ዓብዪ ሽግር ዘምጽእ ዝኽእል እዩ ማለት እዩ። ብምቕጻል እቲ ሓደ ካብቲ ነቢ ዓለይሂ ሰላቱ ወሰላም ኣብ ሰሒሕ ሙስሊም እንታይ ይብሉ? ብሕልፊ ኣብ ጠባይ ከኣ፣ ኣብ ጠባይ ንገለኤን፣ ገለ ጸባይ ናይ ጓል ኣንስተይቲ ክትፈትዎ፣ ገለ ከኣ ክትጸልኦ ናይ ግድን እዩ፣ ባህርያዊ እዩ። ወዲ ሰብ ኮይና ሙሉእ ዝኾነ እንታይ፣ ሙሉእ ጠባይ የብልናን፣ ወይ ከኣ ሙሉእ፣ እቲ ኣፈጣጥራናሲ ሙሉእ ኣይኮነን። ስለዚ ገለ ጸባይ እንተ ደኣ ጸሊእካላ፣ ኣላህ ስብሓነሁ ወተዓላ ካልእ ጸባይ ከኣ ርኢኻ ብኡ እንታይ ግበር፣ ማች ግበር እምበር፣ ሱቕ ኢልካ በቲ ናይቲ ሓደ ጸባይ ዘለዋ ወይ ከኣ ሓደ ነገር ጉድለት ዘለዋ ብኡ ጌርካ ነቲ ጓል ኣንስተይቲ እንታይ ትግበራ፣ ኣይትጽላእያ። يقول النبي عليه الصلاة والسلام: لا يفرك مؤمن مؤمنة، إن كره منها خلقا رضي منها خلقا آخر. ሱብሓነላህ፣ هذا النبي صلى الله عليه وسلم እንታይ ይብሉና ኣለዉ? ሰሒሕ ሙስሊም፣ ኣይጽላኣያ። እንተ ደኣ ገለ ጸባይ ናታ ትጸልኦ ኾንካ፣ ዘክር እቲ ጽቡቕ ጠባያ ከኣኒ። ስኻ ንሓደ ርኢኻ እንታይ ዓዳላ ኣይኮነን፣ ጃስቲስ ኣይኮነን። ወዲ ሰብ ኮንካ ገለ ገለ ጉድለት ክህልወካ ክእል እዩ። ስለዚ ነቲ ጉድለታት እንታይ ግበሮ? ብኻልእ ሸፍኖ፣ በቲ ጽቡቕ ጠባይ ሸፍኖ። ጽቡቕ ጠባይ ዘክረላ። يقول الله عز وجل: وعاشروهن بالمعروف فإن كرهتموهن فعسى أن تكرهوا شيئا ويجعل الله فيه خيرا كثيرا። ኣይትጽልእወን፣ ጽቡቕ ጌርኩም ሙዓመላ ንደቂ ንሰበይትኩም ግበሩለን። እንተ ደኣ ገለ ገለ ጸባይ እንተ ደኣ ትጸልኦ ኮንካ እንታይ ግበር? እቲ ጽቡቕ ጠባይ ከኣ ዘክሮ። እቲ ጽቡቕ ጠባይ ከኣኒ ብኡ ኣይትደምስስ፣ ብኡ ኣይትደምስስ። ስለዚ እንታይ እዩ፣ ኩሉ ሙሉእ ኣይኮነን። ከምቲ ንሱ ንዓኣ ክሽፍነላ ዘለዎ፣ ንሳ ኸኣ ክሽፍነሉ ክትኽእል ኣለዋ። ገለ ገለ ጸባይ ክህሉ ይኽእል ሕማቕ ኣብ ሙዓሸራ ወይ ከኣ ኣብ ሓዳር፣ ግን ኩሉ ግዜ እቲ ጽቡቕ እንዳዘከርካ ነቲ ሕማቕ እንዳሸፈንካ እዩ ዝኽየድ እምበር፣ ነቲ ሕማቕ ጥራሕ ፒክ ጌርካ ብኡ ዳውን ክትገብራ ወይ ከኣ ብኡ ዳውን ክትገብርዮ ጽቡቕ ኣይኮነን። ከምዚ ነቢ ዓለይሂ ሰላቱ ወሰላም ዝበሉና ኣብ ሳሒሕ ሙስሊም፣ ሓደ ጠባይ እንተ ደኣ ጸሊኡላ፣ እቲ ካልእ ጠባይ ጽቡቕ ይዘክረላ። ስለዚ ሱብሓነላህ፣ እንታይ ትኸውን ኣለኻ ማለት እዩ? እስኻ ሰላም ዘለዎ፣ እቲ ጽቡቕ እንዳዘከርካ፣ እቲ ሕማቕ እንዳረሳዕካ ክትኸይድ ማለት እዩ። ሶ፣ እንሻኣላህ፣ ኣብ ምውድዳርን ኣብ ዘሎ ጠባይን ምውድዳር፣ ወላ ኣብ ደቅና፣ ኣብ ሰበይትኻ ኮይኑ ዳሕራይ ኣብ ደቅኻ ይኸይድ። ንምንታይ እዚ ምውድዳር እዚ? ሱብሓነላህ፣ ክተወዳድር ከለኻ፣ ዳሜጅ እዩ ዝኸውን እቲ ካልእ ሰብ። ወዲ እከለ ኣብዚ በጺሑ፣ ንስኻ ኣብዚ ተሪፍካ፣ ድሕሪት ተሪፍካ፣ ድሕሪት ተበልካን፣ ኣብዚ ትምህርቲ በጺሑ፣ ላ፣ ትምህርቲ እንድሕር ነፍዓልካ ደሊኻ፣ ሽም ከይጠቐስካ፣ ወዲ እከለ ከይበልካ፣ ኣላህ ስብሓነሁ ወተዓላ ነንነፍሲ ወከፍ ካፓሲቲ፣ ነንነፍሲ ወከፍ ነናቱ ክእለት ኣላህ ስብሓነሁ ወተዓላ ኸሊቑሉ ኣሎ። ሓደ ሰብ ብትምህርቲ እንተ ደኣ እቲ ሓደ ነፊዑ፣ እቲ ሓደ ኸኣ ብሜካኒክ ይነፍዕ፣ እቲ ሓደ ብኻልእ ነገር ይነፍዕ። ወሊሃዛ ኣላህ ስብሓነሁ ወተዓላ እንታይ ንደቂ ሰባት ኣብ ኩሉ መጃል እዚ ዱንያ እዚ ላይፍ ክቕጽል ስለ ዝደለዮ እንታይ ገይሩና? ነናትና ዝኾነ፣ ነና ነፍሲ ወከፍ ክእለት ገይሩሉ። ስለዚ ሓደ ሰብ ሓደ ምስ ዝኣቢ ነቲ ሓደ ሰብ ሜንሽን እንዳገበርካ እከለ ከምዚ ኮይኑ፣ ጓል እከለ ከምዚኣ፣ እስኺ ከምዚ ኣይኮንክን፣ ወይ ሰይቲ እከለ ከምዚኣ፣ ንስኺ ግን ኣይኮንክን እንዳበልካ፣ እዚ ምውድዳር እዚ፣ እንታይ ክንገብሮ ክንክእል ኣለና? ካብ ህይወትና ከነውፅኦ ክንክእል ኣለና። ክንነፍዕ እንተ ደኣ ደሊና፣ ህይወትና ክንቅይር እንተ ደኣ ደሊና፣ እንታይ ክንገብር ኣለና? እቲ ሶሉሽን ርኢና፣ ከመይ ጌርና ኣጽኒዕና፣ ከመይ ጌርና ዲስካስ ጌርና፣ ክንፈትሖ ክንክእል ኣለና እምበር፣ ንሰባት እንዳምጸና ኣብኡ ከነወዳድር እንከለና፣ ካብ ጥቕሙ ጉድኣቱ ስለ ዝበዝሕ፣ ብፍጹም ብሕልፊ ኣብ ሰብኣይን ሰበይትን፣ ኣንቲ ሰበይቲ ሰብኣይኪ ኣይተወዳድሪ። ሰብኣይ እከለ ንፉዕ እዩ፣ ሰብኣይ ከምዚ ንፉዕ እዩ፣ ከምዚ ገይሩሎም፣ ከምዚ ፈጢሩሎም፣ ኣነ ኣብዚ ከምዚ ኮይነ ምሳኻ ከምዚ እንዳበልኪ እንታይ ኣይትግበርዮ፣ ስምዒታቱ ዳሜጅ ኣይትግበርዮ። ኣት ዘ ሴም ታይም ንስኻ ከኣኒ፣ ሰይቲ እከለ ከምዚኣ፣ ሰይቲ እከለ ከምዚኣ እንዳበልካ እንታይ ኣይትግበራ፣ ምስ ካልኦት ኣይተወዳድራ። እቲ ትደልዮ ብስነ ስርዓት ጌርካ እንታይ ግበር፣ ንዓኣ ሜንሽን፣ ሰባት ሜንሽን ከይገበርካ፣ እቲ ክዕረይ ዘለዎ እንታይ ግበር፣ ኣዐርዮ። ብምቕጻል፣ እንታይ እዩ ሲ፣ ኣብ ሓዳር ክንከውን እንከለና፣ ሓንቲ ኣላ ብእንግሊሽ ወርድ ብጣዕሚ ደስ ትብል፣ እንታይ ይብሉ ሲ፣ like, love your husband with whole package. At the same time, the wife, you have to love your husband with the whole package. እንታይ ማለት እዩ? ያኒ ሲ፣ ሰብኣይኪ with the whole package ክትፈትውዮ ኣለኪ። At the same time፣ ንሰበይትኻ with the whole package ክትፈትዋ ኣለካ ማለት፣ ሱብሓነላህ፣ as is፣ ሰበይትኻ ሲ ከም ዘላቱ ክትፈትዋ ኣለካ። መሰለን ጸላም ትኸውን፣ ምስ ጽልማ ክትፈትዋ ኣለካ። መሰለን ሓጻር ትኸውን፣ ምስ ሕጽራ ክትፈትዋ ኣለካ። መሰለን ቆርጫጭ ትኸውን ወይ ካልእ፣ ያኒ ከም ዘላቱ ክትፈትዋ ኣለካ። እንተ ደኣ በቲ ናታ ብዘለዋ ትፈትዋ ኾንካ፣ እዚ ዘላቒ ዝኾነ ፍቕሪ የምጽእ። At the same time ከኣ ንስኺ ኣንቲ ሰበይቲ ሰብኣይኪ ሓጺር እንተኾይኑ ምስ ሕጽረቱ፣ እንተ ደኣ በራሕ ኮይኑ ምስ በርሕኡ፣ እንተ ደኣ ጸሊም ኮይኑ ምስ ጽልሙ እንተ ደኣ ፈቲኽዮ፣ ዋላሂ እቲ ሓያ ጠይብ ወይ ከኣ እቲ ደስ ዝብል ላይፍ ኢኻ ተሕልፍ ማለት እዩ። እንተ ደኣ በዚ ዓይነት ፍቕሪ እንተ ደኣ ትርእዮ ኮንኪ ንሰብኣይኪ፣ ዋላሂ ንስኺ ትርእዮ ሰብኣይኪ መሰለን በራሕ እንተኾይኑ ጨጉሪ ዘለዎ ሰብኣይ፣ ኖ፣ ጨጉሪ ጥራሕ ዘለዎ ኣይኮነን፣ በል ጀብጀብ ዘሎ ኮይኑ እዩ ከማን ዝረኣየኪ። ንምንታይ? ስለ ትፈትውዮ። እቲ በራሕ ናቱ ኣይረኣየክን እዩ። ወቲ ጸሊም ሰብኣይኪ ከዓኒ ትፈትውዮ እንተ ደኣ ኮንኪ ምስ ጽልሙ፣ እቲ ጽልሚ ንዓኺ እንታይ ኮይኑ እዩ ዝረኣየኪ? ቀይሕ ካልእ ኮይኑ እዩ ዝረኣየኪ። At the same time ንስኻ ከዓኒ ረጓድ ወላ እንትኹን እታ ሰበይትኻ ለይለይ ትብል ቀጣን ቆልዓ ኮይና እያ ትረኣየካ። ንምንታይ? እቲ ግጅፊ ናታ ኣብ ዓይንኻ ትፈትዋ ስለ ዝኾንካ ምንም ኣይረኣየካን እዩ እቲ ጉድለታ። ንምንታይ? The whole package ከም ዘላቶ as is ኢኻ ትፈትዋ እምበር፣ ምስ ዝረኣኻያ ጓል ኣንስተይቲ ኣይተወዳድራን ኢኻ። ምስ ዝረኣኻያ ሓንቲ እንተ ደኣ ፋሽን ሾው ኮይና ከምኣ ክትኾነልካ ትደሊ፣ ካልእ እንድሕር ርኢኻ ካልእ ክትኾነልካ እንድሕር ትደሊ፣ ላ፣ እዚ ኣይትኾነልካን እያ፣ ንስኻ ማ ኣይትረኽባን ኢኻ፣ ክትዕብ ኢኻ፣ ላይፍካ ከተባላሹ ኢኻ። ስለዚ as is ከም ዘላቶ the whole package ከም ዝበልክዎ፣ ንሳ ጸላም ትኹን፣ ሓጻር ትኹን፣ ቆርጫጭ ትኹን፣ እቲኣ ቆርጫጭ ንስኻ ስለ ትፈትዋ፣ ወላሂ ልክዕ ከምዚ ናይ ህንዲ ጨጉሪ ዘለወን ደቂ ኣንስትዮ ከምኡ ኮይና እያ ክትረኣየካ። ወላሂ ንሰምዕ ሲ እዚኣ ኣብኡ ከለኹ ዝክራ ኣብ ኣቦታትና፣ እቶም ዝሞቱ ረቢ ይርሓመሎም፣ እቶም ዘለዉ ረቢ ዕምርን ዓፍያን ሂቡ ምስ ዓመል ሳልሕ፣ ያዕኒ ዕምሪ የንውሖም እንዳበልኩ፣ ኣብ ገዛውትና ዝዝከር ዘረባ፣ ዓባይ ዘረባ ሲ እንታይ ይብሉስ፣ ሓደ ዓቢ ሰብኣይ ነይሮም ይብሎም። ደሓር እዮም ሰብኣይ ሲ፣ ሰበይቲ ነይራቶም እሞ፣ እዚኣ ሰበይቲ ሓቂ እዩ፣ by the way፣ እዚ። ደሓር እንታይ ይብሉ ሲ፣ እዚኣ ሰበይቶም ሕጽር ኢለን መልክዐን እውን that much ኣይነበራን። ደሓራይ ኣንቱም ኣቢ ዓብዪ ከመይ ጌርኩም ኢኹም እዚኦም ሰበይትኹም ሲ ብጣዕሚ ትፈትውወን ኢሎም ምስ ሓተትዎም እንታይ ይብሉ ሲ፣ ኣንቱም ደቀይ እንኳዕ በዚ ዓይነይ ኣይትርእይዋ ንሰበይተይ ይብሉ ነይሮም ይብሉና። እዚ ዘረባ እዚ ያኒ ብወርቂ ያኒ ዝግመት ዘረባ፣ ዝትመን ዘረባ እዩ። ብዓይነይ እንኳዕ ኣይትርእይዋ። Who cares? ንስኻ ሓጻር ኮይና ትረኣየካ፣ ገጃፍ ኮይና ትረኣየካ፣ በራሕ ድዩ፣ ቆርጫጭ እያ፣ ሓጻር እያ፣ ጸላም እዩ። እዚ ንዓ ነቲ ዝፈትዎ ሰብ ኣይረኣዮን እዩ። ስለዚ እንኳዕ ብዓይነይ ኣይትርእይዋ። ስለዚ እንታይ እዩ ኣነ ዝሪኣ ብፍቕሪ፣ ብራሕማ፣ ብፍትወት ነቲ ንስኹም ዝረኣየኩም ዘሎ ንዓይ እሱ እንታይ እዩ ቦታ የብሉን። ስለዚ እቲኣ ሰበይትኻ the whole package ፍትዋ። ረጓድ ምስ ርጉዳ፣ ሓጻር ምስ ሕጽራ፣ ቆርጫጭ ምስ ቁርጭጭና። እቲ ሰበይቲ ከዓኒ ሰብኣይኪ ሓጺር እንተኾይኑ ምስ ሕጽሩ፣ ጸሊም እንተኾይኑ ምስ ጽልሙ፣ ካልእ ካልእ ጉድለት ዘለዎ እንተኾይኑ as the whole thing as is ክትፈትውዮ እንድሕር ደኣ ክኢልኪ፣ እዚ እቲ ላይፍ ካብቲ ዝዓበየ ሰላም ገይሩ ኣብ ህይወት ከመሓላልፈና ወኺደና ዝኽእል እዩ። ኣማ ሰበይትኻ እንተ ደኣ ምስ ካልእ ኣወዳዲርካ፣ ንኻልእ እንዳጠመትካ ንሰበይትኻ ኣሕ ትብል ተኾንካ፣ እዝኻ ሓዳር ኣይተረድኣካን ኣሎ፣ ላይፍ ኣይተረድኣካን ኣሎ፣ ኣይክትረኽቦን ኢኻ። ሰበይትኻ ንስኻ ነብስኻ ትዒብካ፣ ንሰበይትኻ ከተትዕባ ኢኻ። ኣንቲ ሰበይቲ እዚ ከዓኒ ሰብኣይኪ ኣክተር ክኾነልኪ እንድሕር ትጽበይ ኮንኪ፣ ከም ሆሊውድ ሙቪ ክኾነልኪ ትደሊ ተኾንኪ፣ ኣይክትረኽብዮን ኢኺ፣ ኣይክኾነልክን እዩ። ስቕ ኢልኪ ንስኸም ዓለል ሃዋ ክትነብሪ ኢኺ። ስለዚ እቲ ምሳኺ ዘሎ ኩሉ ንዓኺ ከምዚ ዝበልክዎ ከም ዘለዎ እንድሕር ደኣ ፈቲኽዮ፣ so beautiful ዝኾነ ላይፍ ክትነብሪ ኢኺ። So try ክንፈትወን ኣንስትና ይኹና ኣሰብኡትና as is ረቢ ስብሓን ወተዓላ ከም ዝኸለቐን ከምኡ ጌርና ክንፈትወን ይግብኣና። ክንርድኦ ዘለና፣ ናዓም፣ ስፖርት እንድሕር ደሊኻ፣ እቲያ ጓል ኣንስተይቲ ፖስቸራ ክትሕሉ እንድሕር ደልያ፣ ከምዚ ከምዚ፣ እዚ ኣብ ቦትኡ ኣሎ። ንሕና ንብል ዘለና ሕጂ፣ ኔጋቲቪቲ፣ ስኻ ብኡ ኣይትጽልኣያ፣ ክትቕይሮ እንድሕር ትኽእል ከንካ፣ ኣገይን ዲስካሽን ጌርካ፣ ባዕልኻ ወክ ንግበር፣ ምግቢ ንጠንቀቕ፣ ከምዚ ንግበር። እዚ ኣብ ቦትኡ እዩ፣ ምስ ፍቕሪ እዩ ዘሎ። ንሕና ተባላሹ ኣይኮናን ንብል ዘለና። ላእ፣ እሳ ከም ዘላቶ ኮይና ክቕየር ዝኽእል እንተኾይኑ ከዓኒ፣ ኖርማሊ ክቕየሩ ትኽእሉ ተኾንኩም፣ እንሻኣላህ ብሰላምን ብፍቕርን ብምሕዝነትን ክቕየር ዝኽእል ተኾይኑ ክቕየር ዝኽእለሉ መንገዲ ንናዲ። ግን እቲ ዝድለይ ኣዝ እዝ ከም ዘለዎ ሰብኣይኪ ክትፈትውዮ ዘለዎ ሰበይትኻ ከዓ ክትፈትዋ ሓደ ካብቲ ናይ ሳክሰስ ዝኾነ ወይ ከዓ ኣብ ሓዳርና ሽግር ከምጻልና ዘይኽእል ወይ ከዓ ዘላቒ ዝኾነ፣ ሰላም ዝኾነ፣ ሙምኪን ሓዳር ኮ ክኸይድ ይኽእል እዩ፣ ግን ሰላም ዝኾነ፣ ፍቕሪ ዝመልኦ፣ ዝሰከነ ዝኾነ ላይፍ ከምጻልና እንታይ ክንገብር ኣለና? እዚ ዓይነት እዚ ኣንደርስታንዲንግ ጌርና ንኣንስትናን ነሰብኡትናን ኣንትና ኣንስቲ the whole package ሰብኣይ ክፈተውዮ ከም ዘለዎ፣ ንስኻ ከዓኒ ከም ዘላታ ክትፈትዋ ክትኽእል፣ ያኒ ፍተዋ። ብምቕጻል እቲ ሓደ ካብቲ ኣብ ሓዳር ዝዓበየ ዳሜጅ ዝገብር ወይ ከዓ ሽግር ዘምጽእ እንታይ እዩ? እሱ ከዓ ብዘረባ ሰብ ሰሚዕካ መጺኻ ኣብ ገዛኻ ዲሲዥን ምግባር፣ ከይተኣከድካ ወይ ከዓ ፕሩፍ ከይሃለወካ፣ ከምዚ ከምዚ፣ እዚ ነሚማ ዝበሃል ማለት እዩ። ነዑዙ ቢላህ፣ እቲ ሙጅተማዕ ዳሜጅ ዝገብር ሰባት ርኢኹም ኣለኹም፣ ኢኽዋኒ ወኣኸዋቲ፣ ካሰተን ኣብ ሓዳር ሳክሰስ ዘለዎም ሰባት፣ ፍቑራት ክርኢ እንከሎ፣ ገለ ገለ ሰብ መረድ ዘሎ ኣሎ፣ ሸይጣን ልኢንስ ዝኾኑ ኣለዉ፣ ደስ ዘይብሎም ኣለዉ። ሰብኣይን ሰበይትን ተፋቒሮም ክርእይዎም ከለዉ ደም ዝመልኦም ዓይኖም ኣሎ። ሰብኣይን ሰበይቶም ሰላም ገይሮም ዝነብሩ ደም ዝመልኡ ዓይነት፣ እዚኦም ሸያጢን ወነዑዙ ቢላህ። እዚ ዓይነት እዚ እንታይ እዩ? እቲ ሸይጣን ብሰባት ገይሩ፣ ብዳይሬክት ገይሩ፣ ከመይ ገይሩ እዩ የፍትኖም? እዚ ኸዓ ካብቲ ሓደ ንሰብኣይን ሰበይትን ዘረባ ሰብ ሰሚዕካ፣ እንተ ሰብኣይ ንሰበይትኻ እንታይ ኣይትግበራ፣ ዳሜጅ ኣይትግበራ ወይ ከዓ ኣይትእመን። ስጋብ ዘይረኣኻ ብዓይንኻ፣ ስጋብ እቲ ጉዳይ ተጻርዩ፣ ዝኾነ ነገር ማለት እዩ፣ ካብ ንእሽተይ ስጋብ ዓቢ ዘይትፈትዎ ነገር እምበር፣ ኮነ ኢሎም ክዛረቡ፣ ዳሜጅ ክገብሩኻ ስለ ዝደልዩ፣ ስማዕ፣ እቲ መጺኡ ዝዛረበካ ብዛዕባ እቲኣ ሰበይትኻ ዝቐረበ ኣብ ህይወትካ ክዛረበካ እንከሎ፣ you have to stop። ከመይ ገይሩ እዚ ሰብ እዚ ደፊሩ፣ ከመይ ገይሩ ብዛዕባ ሰበይተይ ይዛረበኒ ኢልካ ስታፕ ክትገብር ኣለካ። ያኒ ቲንክ፣ ከመይ ገይሩ እሱ ከምዚ ዓይነት ዘረባ ዘምጻልካ ዘሎ፣ ናትካ እውን ከም ዝወዘልካ ክትፈልጥ ኣለካ። ናትካ እውን ክወስደልካ እዩ፣ ንኻልእ እውን ከላኽዕ እዩ። ስለዚ ዘረባ ሰብ ሰሚዕና ኣብ ገዛና ህውከት ኣይንግበር። ዘረባ ሰብ ሰሚዕና ኣብ ገዛና ህውከት ኣይንግበር። ወላ ዝሓለፈ ላይፍ ይኹን ወላ ካልእ ይኹን፣ እቲ ክዝርቦ ዝኽእል፣ እቲ ክንገር ዝኽእል፣ ሰብኣይ ሰበይትን ኮይኖም ዲስካሽን ክገብርሉ ዝኽእሉ እንተ ደኣ ኣሎ ኮይኑ፣ ዲስካሽን ይግበርሉ። ኣብ መንጎኦም ሚስጥር ዘይብሉ፣ ሰሚዑ ሰብኣይኪ ኣፌክት ክገብሮ ኣይክእልን እዩ ትብል እንተ ደኣ ኮንኪ፣ ዲስካሽን ጌርኩም ኩሉ ግዜ ፍትሕዎ። ኣብ መንጎኹም ጋፕ ኣይትግበሩ፣ ወይ ከዓ ምስጢር ዝኾነ እሱ ዘይፈልጦ ንሳ ዘይትፈልጦ ሪሌሽን፣ ዘመድ ይኹን ካልእ ይኹን ኣይትግበሩ። ናይ ምጥርጣር ቦታ ኣይትግበሩ። ስለዚ እንታይ ግበር? ዘረባ ሰብ ሰሚዕካ ከምዚ ርኢናያ ወይ ከምዚ ጌራ ወይ ከምዚኣ ተብል ወይ ከምዚኣ ትሓስብ ምስ ዝብሉኻ፣ መጺኻ ንሰበይትኻ እንታይ ትግበር? ንምንታይ ጽባሕ ንጎ ንሳቶም እንታይ እዮም? እስኻ እንተ ደኣ ተፋቲኻ እንታይ ይገብሩልካን ኣይሕጎሱልካን እዮም። ምስ ትጻላእ ከኣኒ ተመሊሶም እዮም ዝሓምዩኻ። ኣይ እዚ ድርባይ እንድዩ፣ እዚ ከመይ ደኣ መሰለ ሰበይቲ ከላቶ ከምዚ እንዲ በጺሑ ኢሎም ተመሊሶም ስለ ዝሓምዩኻ፣ ፕሊስ እንተ ደኣ ሽግር ኣሎ ኮይኑ ሳልሳይ ሰብ ኣይነእቱ። ፕሊስ እቲ ሽግርና ዝከኣለና መጠን፣ ብዝከኣለ መጠን ኣብ መንጎ ሰብኣይን ሰበይትን ሶሉሽን ተፈጢሩ ኣብ መንጎኦም ክተርፍ ክኽእል ኣለዎ። ወላ ሓፍትኺ ወላ ሓፍትኺ ትዛረቢ፣ ወላ ኣዴኺ ወላ ኣዴኺ ትዛረቢ። ንስኻ ውን ከምኡ፣ ወላ ንሓውኻ ወላ ንኻልእ፣ ዝከኣለካ መጠን ኣብ ክልቴኹም እቲ ሚስጥር ከይወፀ ዲስካሽን ክትገብሩ ክትኽእሉ ኣለኩም፣ ክትረዳድኡ ክትኽእሉ ኣለኩም። ኣብ ሳልሳይ ራብዓይ እንድሕር በፂሑ፣ ከም ዝበልክዎ፣ እቲ ጥዑይ ሰብ ኣሎ፣ ሕማቕ ሰብ ኣሎ፣ ብሃለውለው ሰብ ዘይገበርካዮ ዘይወዓልካዮ እንዳወሰኸ ዝዛረብ ስለ ዘሎ፣ ስለዚ እቲ ሽግር ዘሎ ኣብ መንጎ ሰብኣይን ሰበይትን ሰብ ክኣቱ የብሉን። ሰብ ክኣቱ የብሉን ኢላ ዝዓበየ ደረጃ ምስ ዝበጽሕ፣ ምርድዳእ ምስ ትስእን፣ ኣብ ዲን ማረር ምስ ዝበጽሕ፣ እዚ ናዓም፣ እቲ ካብ ቤተሰባን ካብ ቤተሰቡን ሽማግለ ልኢኽካ ዝግበር ዝፍታሕ ነገር፣ ኣብኡ ስጋብ ዘይተበጽሐ ግን ኖርማል በለካ ለኽዓካ ኖርማሊ ላይፍ ናይ ገዛ ኣብ መንጎ ሰብኣይን ሰበይትን ዘረባ ሰብ ሰሚዕካ እንታይ ትግበር፣ ዲሲዥን ኣይትግበር። ንስኽም ከምኡ እተን መሓዙተይ ትብልየን፣ እተን ፈተውተይ ትብልየን፣ ንሳተን ሙምኪን ንዓኺ ኣብ ሕማቕ ኣብፂሐን፣ ሙምኪን ሰብኣይኪ ክወዝኦ ክምርዐዎ። ናዓም፣ እቲ ዝዓበየ ሸይጣን ዝሕጎሰሉ ፋሚሊ ክብትን እንከሎ፣ ፋሚሊ ቅራር ምስኣን ኣብቲ ዝበፅሖ ምስ በፅሐ፣ እቲ ሸይጣን ሞር ይሕጎስ። ስለዚ ኣላህ ኣላህ፣ ፋሚሊ እቲ ዝዓበየ ኣተኩርነት ዝሃቦ እስልምና፣ ኣብ ዲን ተሞርኪሱ፣ ዲን ዝመልኦ፣ ብእስልምና ተቐይዱ፣ ሰብኣይ ናይ ሰበይቱ ሓቁ፣ ራይትስ ናታ ከየጉደለ ብዝከኣሎ ጽዒሩ፣ ንሳም ከምዚ ሜንሽን ዝገበርናዮም ካልእ ሜንሽን ዘይገበርናዮምን ናቱ ሓቂ ብፍቕሪ ይኹን ብዲን ይኹን ብዱንያዊ ይኹን ብዲን ይኹን ብኩሉ ናቱ ሓቂ እንታይ ገይራ ተሓልያ፣ ፍቕሪ ዘለዎ እዚኦም ሰላም ዝኾነ ገዛ ሰላም ዝህሉ፣ ደቅኻ ብሰላም ክትዕቢ ትኽእል፣ ደቅኻ ብሰላም ከምዚ ንፈልጦ፣ ወነዑዙ ቢላህ፣ እዚኦም ሕማቓት ሰባት መብዛሕትኡ ግዜ ኣብ ፋሚሊ ክራይሲስ ዝዓበዩ እዮም። ኣቦኦም ዘይፍለጥ፣ ብኻልእ ካልእ ተወለዱ፣ ብጭካነ ዝዓበዩ፣ ብባእሲ ዝዓበዩ። ስለዚ ንሕና ከዓኒ ካብዚ ነገር እዚ እስልምና ኣብ ፋሚሊ ኣተኪሩ፣ ሰብኣይ ምስ ዘለዎ ራይት ንሰበይቱ፣ ሰበይቱ ራይት ዘለዋ ንሰብኣያ፣ እንዳተሓላለኻ፣ እንዳተፋተኻ፣ እንዳተፋቐርካ፣ እቲ ንስኻ ብዲን ዝመልኦ ዝዓሰለ ገዛ ኣብ ሰላትካ፣ ኣብ ሓላል ኢንካምካ፣ ኣብ ዚክርኻ፣ ኩሉ እቲ ዝዓበየ ንሱ ኮይኑ፣ ካልእ እዚ ሜንሽን ዝገበርናዮ ከዓኒ ከምዚ ቀመም ይኹን ከምዚ ያኒ ነቲ ፍቕሪ ናይ ፋሚሊ ዘዕንብብ ወይ ከዓ ዝያዳ ደጠናኽር ኣስባብ ዝገለጽክዎ፣ እንሻ ኣላህ፣ ነዚ ኣብ ህይወትና ክነምጾ ንጽዓር። ሓደ ሓደ ግዜ ይኣብየና እዩ። ከም ዝበልክዎ ሓደ ከምዚ ዓርከይ ቴንክ ዩ ክብል ንሰበይቱ ዘይከኣለ ይኣብየኳ እዩ። ግን እንታይ እዩ? ንምንታይ እዩ ሰብ ኤክሰርሳይዝ ዝገብር? ንምንታይ እዩ ጂም ዝኸይድ? ሎም መዓልቲ ንእሽተይ ትገብር፣ ጽባሕ ንጎ ካልእ ትገብር፣ ወርሒ ምስ ዝገበርካ፣ ዓመት ዝገበረን ወርሒ ዝገበረን ነንበይኑ እዩ። ኣብ ዓመት you be strong። እዚ ከዓኒ፣ እዚ ጠባይ ከዓኒ ከምኡ ኤክሰርሳይዝ ንግበሮ። ዘይንኽእል፣ ነፍስና ትሕት ክትብል ዘይንኽእል፣ ዘይንደሊ ሰባት፣ እዚ ሜንሽን ዝገበርናዮ ዝሽግረና ሰባት እንታይ ክንገብር ኣለና? ክንጽዕር ክንክእል ኣለና። ትራይ፣ ከምዚ ኤክሰርሳይዝ ሰብ ገይሩ ኣብ ዝዓበየ ደረጃ ዝበጽሕ፣ ኣብዚ ናይ ላይፍ ናይ ቤተሰብ ከዓ እንታይ ክንገብር ኣለና? ትራይ ቱ ኤክሰርሳይዝ። እዚ ሜንሽን ዝገበርክዎ ወከዓኒ ካብ ካልኦት ዑለማ ትሰምዕዎ ኣብ ገዛና፣ ኸይሩኩም፣ ቃለ ነቢ ዓለይሂ ሰላቱ ወሰላም፣ "ኸይሩኩም ኸይሩን ሊኒሳኢ ወኣና ኸይሩን ሊኒሳኢ።" እቲ ዝበለጸ ሰብ እኮ ዝበለጸ ንመን እዩ? ንሰበይቱ እዩ፣ ኣብ ገዝኡ እዩ። ስለዚ ኣንታ ሰብኣይ ዝበለጽካ ሰብኣይ ኩን፣ ፈትን ክትኸውን። ኣንቲ ሰበይቲ ከዓኒ ዝበለጸ፣ እቲ ሓደ ሰበብ ናይ ጀና መእተውኺ እንታይ እዩ? ሰብኣይኪ እሞ ዝኾነ ኣብ ቅድሚኡ ዋጋ ዕዳጋ ኣይትግበሪ። ዝከኣለኪ መጠን ክትሕጉሲ ንሰብኣይኪ እንታይ ግበሪ? ጸዓሪ። ንምንታይ ነቢ ዓለይሂ ሰላቱ ወሰላም እንድሕሪ ረቢ ኣላህ ስብሓነሁ ወተዓላ ስጁድ ይግብኦ ነይሩ እንተዝኸውንሲ ሰበይቲ ንሰብኣያ ስጁድ ምገበረትሉ። ካብዚ ንላዕሊ እንታይ ትጽበይ ኣለኺ? ሰብኣይኪ እዩ፣ ከም ዝብሎ በዓል ዓህድኺ እዩ፣ መሻርኽቲ ህይወትኪ እዩ። ንዑ ዘይሕጎዝኪ ንኻልእ እንተሓጎዝኪ ብላሽ እሞ። ስለዚ እንሻ ኣላህ እዚ ኣብ ልብና ሓዲሩ ባዕዲ ባዕድና እዚ ዓይነት ላይፍ ኣብ ህይወትና ኣብ ዲን ዝተመርኮሰ ጌርና ደቅና ካባና ንላዕሊ ዓብዮም ኣብ ጽቡቕ ክበጽሑ እዚ እቲ ትምኒትን እቲ the best life ናይዚ ዱንያን። ነቢ ዓለይሂ ሰላቱ ሰላም፣ "الدنيا متاع وخير متاعها امرأة صالحة።" እዚኣ ዱንያ እዚኣ እንታይ ደስ ዝብል ነገር ኣለዋ። እቲ ደስ ዝብል ነገር፣ እቲ ዝበለጸ ናታ ኸኣ እንታይ እዩ? ጥዕይቲ ሰበይቲ ክትህልወካ ከላ ማለት እዩ። ስለዚ ኣንታ ሰብኣይ ስኻ ጥዑይ ኩነላ፣ ጥዕይቲ ክትኾነልካ። ስኻ ሃባ ፍቕሪ፣ ፍቕሪ ክትመልሰልካ። ስለዚ እንታይ እዩ? Give and take is life እሞ፣ ስለዚ ንስኻ ላይፍ ናታ ራይት ሓልወላ እሞ፣ ንሳም ናትካ ራይት ክትሕልወልካ እያ። እንሻ ኣላህ ከምዚ እንዳተባሃለ እዚኣ ጥዕምቲ እዚኣ፣ ከም ዝበልዎ ነቢ ሰለላሁ ዐለይሂ ወሰለም፣ "الدنيا متاع وخير متاعها امرأة صالحة።" ስለዚ ሳሊሓ ምስ ትኾነልካ ደስ ዝብል ህይወት፣ ደስ ዝብል ኣብ ገዛ ኣብ ደገ ትዒብካ ኣብ ገዛኻ መጺኻ ትትዕብ እንተ ደኣ ኾንካ፣ ፍቕሪ እንተ ደኣ ዘይብልካ፣ ወላሂ እዚ ላይፍ እዚ እንታይ ክኾነካ እዩ? ከጽልኣካ እዩ። ሕማቕ ዝኾነ ላይፍ ንኸይነሕልፍ እቲ ሕማቕ ሕማቕ ጠባይ ዘለና ኤክሰርሳይዝ እንዳገበርና ክንቅይር ክንክእል ኣለና። ኣስኣል ኣላህ ስብሓነሁ ወተዓላ ነቲኦም ሽግር ዘሎ ኣብ ፋሚሊ ናብ ልቦም ክመለስ፣ እቲ ቅራር ስኢና ዘላ ሰበይቲ ብሰብኣያ ኣላህ ስብሓነሁ ወተዓላ ሰብኣያ ናብ ልቡ ተመሊሱ ሰላም ዝኾነ ፍቕሪ ክነሕልፉ፣ ወከዛሊክ ሰብኣይ ሰበይቱ ኣትዒባቶ ዘላ ኣላህ ስብሓነሁ ወተዓላ ኣዐርዩ ፍቕሪ ዝመልኦ ሰላም ዝመልኦ ፋሚሊ እንሻ ኣላህ፣ ነንተሸገረ ሰብ ኣላህ ስብሓነሁ ወተዓላ ይፈርጆ እንዳበልኩ እንሻ ኣላህ እዚ ወቢላሂ ተውፊቅ። وصل اللهم وسلم وبارك على سيدنا محمد وعلى آله وصحبه وسلم، والحمد لله رب العالمين، والسلام عليكم ورحمة الله وبركاته.